ዕዳ ማኪና። ናይ ክንደይ ልቓሕ እዩ ደዋጽኣና? ቅድሚ 2008 ቲፒካል ሎን ናይ ካር ሎን ን3 ወይ 4 ዓመት እዩ ነይሩ። ሕጂ ግን እተን ካር ካምፓኒታት ነቲ ሎናት ወይ 7፣ 8 ወይ 9 ዓመት እየን ዝገብሩ ዘለዋ። ብኡ ተላዕለ ከዓ እቲ ማንትሊ ፔይመንት ወይ ባይዊክሊ ፔይመንት ዝኽፈል ነተን መካይን ብጣዕሚ ውሕድ እዩ። Your bi-weekly payment is just $128. እቶም ካር ዲለርስ ቀንዲ ዕላማኦም እተን ማኪና ምሻጥ እዩ። ብኡ ምኽንያት ከዓ እቲ ናትካ ኣድህቦ ኣብቲ ወርሓዊ ወይ ኣብ ባይዊክሊ ዝኽፈል፣ ሰሙናዊ ዝኽፈል ገንዘብ እዮም ከተድህብ ዝደልዩኻ። ንሕና ግን ከም ገዛእቲ ናይታ ማኪና እቲ ብምሉኡ ዋጋ ናይታ ማኪና እቲ ዕዳና ከመይ ምዃኑ ክንፈልጥን ክንሓትትን ኣለና። ቅድሚ ቁሩብ ዓመታት ኣፎርድ ክንገብረን ዘይንኽእል ነበርና መካይን፣ ሕጂ ግን እቲ ዊክሊ ኦር ማንትሊ ፔይመንት ስለ ዝወሓደ ክንገዝአን ንኽእል ኣለና። ንምንጽጻር ደኣክል ንበል ክልተ መካይን ኣለዋ፣ ሲሚላር ብዝኾነ ይኹን ነገር ሓደ ዓይነት፣ ዋጋአን ከዓ 30,000 እዩ ንበለን። እቲ ፍልልየን እዚኣ ናይ 3 ዓመት እዩ እቲ ሎን። ሕጂ ቶታል ኮስት ምስቲ ሎን ምስ ተኸፈለ 31,885 ማለት እዩ። እዛ ካልኣይቲ ማኪና ከዓኒ ናይ 8 ዓመት እዩ እቲ ሎን። ሕጂ ቶታል ኮስት ናይዛ ማኪና እዚኣ ከዓ 35,105 ማለት እዩ። እቲ ፍልልይ ናይ ዋጋ 3,220 ማለት እዩ ናይ ክልቲአን። እቲ ካልእ ሳዕቤን ናይ ሎንግ ተርም ወይ ናይ ብዙሕ ዓመታት ልቓሕ ምህላው ኢዝ ኔጌቲቭ ኤኩቲ እዩ። ኔጌቲቭ ኤኩቲ እንታይ እዩ? እታ ማኪና ተሸይጣ ዕዳኣ ክትከፍል እንተዘይክኢላ ኔጌቲቭ ኤኩቲ ኣለና ማለት እዩ። ሕጂ ብዚ ግራፍ ከም ንሪኦ እታ ናይ 5 year term ሎን ደላ ኣብ 2019 ዕዳኣ ክትከፍል ትኽእል እያ። እቲ ሰብ እቲ ክሸይጣ ተደልዩ ስኒ 2019 ዕዳኣ ክትከፍል ትኽእል እያ። ብኻልእ ወገን ግን እታ ናይ 8 ዓመት ተርም ሎን ደላታ ማኪና ክሳዕ 2023 ዕዳኣ ክትከፍል ኣይትኽእልን እያ። ሕጂ ኣቐዲምና ክንሸጣስ ኣይንኽእልን ኢና። እንተሸጥናያስ ስቲል ዕዳ ኣለና ማለት እዩ። ብሓፂሩ ዕዳ ናይታ ማኪና ካብቲ ዋጋኣ እንተበዚሑ ኔጌቲቭ ኤኩቲ ንብሎ ማለት እዩ። ናተይ ምኽሪ እንታይ እዩ? ቀዳማይ ነገር ካብ 4 ዓመት ንላዕሊ ክኸውን የብሉን እቲ ሎን ንወስዶ፣ ወይ ከዓ ዝበዚሑ ተበዚሑ ከዓ 5 ዓመት እዩ ክኸውን ዘሎ። ካብኡ ንላዕሊ እንተኮይኑ ክውፅዓና እዩ። ካልኣይ ነገር ከዓኒ እቲ ኩሉ ዕዳና ክንፈልጥ ኣለና፣ ክንሓትት ክንፈልጥ ኣለና። ሳልሳይ ነገር ከዓኒ ባጀት ይሃልወና፣ ኣብቲ ባጀት ከዓ ፀኒዕና ክንከይድ ኣለና። ራብዓይ ከዓኒ ቁልዕነት ዘለዎም ዲለርስ፣ ትራንስፓረንት ዝኾኑ ዲለርስ ምስኣቶም ዲል ክንገብር ኣለና። Thank you for listening. ሼር ካብ ምግባር ኣይንሕመቕ። And subscribe to the YouTube channel.